ዓይነት ኮምፒውተር እየ ክገዝእ ወይ ድማ እዚ AMD ወይ ኢንቴል ዝበሃል እንታይ እዩ ፍልልዩ ንዝብል ብዙሕ ግዜ ንሽገርን ንጽገምን ንኾን ኢና። ሰላምታ ኣይረሳዕኹን፣ ኣብ ዘለኹሞ ሰላም ጥዕናን ተመነኹ። ንሎሚ እምበኣር ንእሽተይ ይጠቅም እዩ ዝበልናዮ ትሕዝቶ ሒዛ ቀሪብና ኣለና። ሰላም ምክትታል። ምናልባት ቅድሚኡ እንታይ ዓይነት ኮምፒውተር ክንገዝእ ከም ዘለና ቁሩብ ትሕግዘና ትብል ተስፋ የለኒ። እዚ AMD ኢንቴል ዝበሃል እዚ እዞም ክልቲኦም ስፋይ ፌርመን እዮም ማለት፣ ክልቲኦም ፌርመን ኣብ ኣሜሪካ ይቕመጡ ማለት እዩ። ኣብ ኣሜሪካ እዮም ከዓ ተማሂዞም ማለት እዩ። ሶ ሞተር ማለት ናይ ሓንቲ ኮምፒውተር ዝመሃዙ እዚኦም ማለት እዩ። ሶ ብዙሕ ግዜ ብዛዕባ እዚኦም CPU ወይ ከዓ ፕሮሰሰር ክንብል ስምዕና ንኽእል ኢና። ሰንትራል ፐርሰን ዩኒት ዝበሃል ወይ ከዓ ሓንጎል ናይ ኮምፒውተር ማለት እዩ። ሶ wie snel dein Computer bearbeitet ማለት እዩ። ሓንቲ ኮምፒውተር ከመይ ኢላ ቅልጣፈ ዘለዋ እንፈልጠሉ ነገር ኣይናይ እታ ተባሂሉ እዚ AMD ወይ ከዓ ኢንቴል ዝበሃል ማለት እዩ። ምናልባት ሓደ ብሓደ ንእሽተይ ክንርኢ እሞ ድሕሪኡ ኣብ ኮምፒውተርና ኣበይ ንረኽቦ ከዓ ክንርኢ ኢና ማለት እዩ። እዚ ኢንቴል ዝበሃል ዘሎ ምናልባት ኣብ 1968 ከባቢ ተማሂዙ ኣብ ኣሜሪካ ማለት እዩ። ኣዞ እቲ ናቱ እንታይ እያ ተባሂሉ፣ እቲ ጥቕሚ ናቱ እንታይ እያ ተባሂሉ፣ ሓደ እቲ ሽነሊ ቅልጣፈ ኣለዎ፣ እንደገና ፕሉስ ከዓኒ ንብዙሕ ግዜ ቻርጅ ክኸውን ይኽእል እዩ ማለት እዩ። ንብዙሕ ግዜ ቻርጅ ጌርካ ኣብ ቻርጅ ዘይብሉ ቦታስ ክትጥቀመሉ ትኽእል ኢኻ ማለት እዩ። ሓደ ሽነሊ፣ ካልኣይ ከዓ ቻርጅ ሴፍ ክገብረልካ ወይ ከዓ ሽፓረን ክገብረልካ ይኽእል እዩ ማለት እዩ። ካልእ ብዙሕ ግዜ ኣብ ምንታይ ንጥቀመሉ ተባሂሉ፣ ኣብ ላፕቶፕ እዩ ዘሎ፣ እንደገና ወይ ከዓ ኣብ ቤት ጽሕፈታት ኣብ ፒሲ እንተ ኮይንካ ንጥቀመሉ እዚ ኢንቴል ዝበለጸን ዝሓሸ ማለት እዩ። ኣብዚ መልክዕ ስእሊ ተራእዩና ከም ዝሪኦ ዘለና እቲ ኢንቴል ወይ ከዓ ኮር i7 ኢልና ንሰምዕና እቲ ሕጂ ምናልባት እቲ i7፣ i5፣ i9፣ i ገለ እናበለ ይቕጽል እዩ ማለት እዩ። ስለዚ እቲ ዝዓበየ ቁጽሪ ዘለዎ፣ እቲ ዝዓበየ ቁጽሪ ዘለዎ እቲ ዝበለጸ ማለት እዩ። እቲ ዝነሓተ ቁጽሪ ዘለዎ ከዓ እቲ ዝሓመቐ ማለት እዩ። ኣሎ ኣብቲ ካልኣይ ክንከይድ ተዛረብ ኮይና እቲ AMD ዝበሃል ዘሎ ከዓ እሱ ከዓ ልክዕ ከምኡ ማለት እዩ። ድሕሪ ሓደ ዓመት እዩ ተማሂዙ ማለት እዩ። ክልቲኡ ግን ፌርማን እዩ ማለት፣ ክልቲኡ ፌርማ እዩ። ኣዞ እሱ ምናልባት ከምዚ ናይ ጸወታ ጌምስ ክትጻወት ትደሊ ተዛ ኮይንካ ወይ ከዓ ከምዚ ቪድዮ ኤዲቲንግ ትገብር ተዛ ኮንካ ማለት እዩ። ኣብ ብዙሕ ኣብ ከምዚ ዩቲዩብ ድዩ ካልእ ክትሰርሕ ድሌት ተዛ ሃሊካ ተዛ ኮይኑ ዝበለጸን ዝሓሸን ከዓ AMD ክህልወካ ዝሓሽ ማለት እዩ። ካልኣይ ምናልባት እንታይ ተባሂሉ ከዓ እቲ AMD ቁሩብ ሕሱር እዩ። እንደገና ከዓኒ ብዙሕ እውን ገንዘብ ከዓ ክትከስበሉ ክሰርሓሉ ከዓ ትኽእል ኢኻ። እዚ ማለተይ ግን በቲ ኢንተል ከዓ ክንሰርሕ ኣይንኽእልና ማለተይ ኣይኮንኩን። ብክልቲኡ ክንሰርሕ ንኽእልና። እቲ ዝበለጸን ዝሓሸን ግን እዚ AMD ማለት እዩ። ኣዞ ብቕልል ዝበለ ኣገላልጻ ግን እንታይ እዩ ተባሂልና beide machen gut ማለት እዩ። ክልቲኡ ዝበለጸ እዩ። ምክንያቱ ኣብ ዓለምና ናይ ኮምፒውተር እቶም CPU ዝምህዙ እዚኦም ክልተ ጥራሕ እዮም ማለት እዩ። እዚኦም ክልተ ፌርማ ጥራሕ እዮም ማለት እዩ። ካልእ ፌርማ የለን CPU ክምህዝ ዝኽእል ማለት እዩ። ወይ AMD ወይ ከዓ ኢንተል ማለት እዩ። ዝኾነ ዓይነት ኮምፒውተር ወይ AMD ኣለዋ ወይ ኢንተል ኣለዋ ማለት እዩ። እሳቶም ከዓ ሕጂ ስለዚ ክልቲኦም እንታይ እዮም ማለት እዩ? ብሉጻት እዮም ማለት እዩ። ናይ ክልቲኦም ናይ እንታይ ናይ ኮምፒውተር ገሃይም ወይ ከዓ ናይ ኮምፒውተር ሞተረን እዮም ማለት እዩ። Intel is oft etwas teurer ማለት እዩ። ኢንተል ንብሎ ዘለና፣ እዚ ኢንተል ንብሎ ዘለና ቁሩብ እንታይ ክብር ዝበለ ማለት እዩ። እዚ AMD ንብሎ ዘለና ከዓኒ እሱ ከዓ ሕሱር እዩ። እንደገና ፕሉስ ከዓ ብዙሕ ገንዘብ እውን ክትእትወሉ ትኽእል ኢኻ ማለት እዩ። ኣብ ስለምንታይ እዩ ከቢሩ ከዓ እዚ ኢንቴል ተኣታየልና? ኣብ ቤት ጽሕፈታት ስለ እንጥቀመሉ፣ ኣብ ላፕቶፕ ስለ እንጥቀመሉ ብዙሕ ግዜ ማለት ዝበለጸ ዝሓሸ እሱ ስለ ዝኾነ ማለት እዩ። እዚ AMD ግን ንጌም ስለ ዝኾነ ማለት ንጸወታ፣ ንዩቲዩብ ክሰርሓሉ፣ ገለሃት ካልእ ዝኾነ ዝበለጸ ማለት እዩ። ኣብዚ ምናልባት እዚ ናይ ብስእሊ መልክዕ ተራእየኒ ኢኻ፣ እዚ ልክዕ፣ እዚ ከዓ ብስእሊ መልክዕ ከዓ ከምዚ ዓይነት ታሽሙሉ ኣብ ብዙሕ ግዜ ኣብቲ ናይ ኮምፒውተር እውን ይልጠፍ እዩ፣ እንተ ደኣ ኣስተውዒልና እንተ ደኣ ርኢና ኮይና። ኣብዚ እዚ እንተ ደኣ ኮይኑ ሕጂ ምናልባት ኣብ ቴሌፎንና ግን ኣበይ ኢና ንረኽቦ ንዝብል ከዓ፣ ኣብ ቴሌፎንናስ ኣበይ ኢና ንረኽቦ ንዝብል ከዓኒ ብዙሕ ግዜ ከምዚ ኣብ እንታይ ንሪኦ ኢና? ኣብ ቴሌፎንና ከምዚ ንሪኦ ኢና። ምናልባት ሕጂ ኣብዚ እንተ ኣሊና ኣብ ኮንትሮል ምስ ኣተናስ ከምዚ ይጸንሓና ወይ ከምዚ ዓይነት ታሽሙ ይጸንሕ ወይ ድማ ከምዚ ይጸንሕ። ብዝተፈላለየ ኮይኑ ክጸንሕ ይኽእል ማለት እዩ። እዚ ኣብዚ ሲስተም እዚ ሸርሓት ኣበይ ኢና ንረኽቦ? እዚ ብኸመይ ንረኽቦ ንዝብል ግን ምናልባት ኣብዚ ናይ ሰርች ባር ማለት ናይ ሰርች መግበሪ ኣብኡ እንታይ ኢልና ንጽሕፍ? ኮንትሮል ፓነል ኢልና ንጽሕፍ። ኮንትሮል ፓነል ኢልና ምስ ጸሓፍና ከምዚ ሲስተም ሽቶየር ክንወስድ ወይ ከዓ በቲ ናትና ቋንቋ ክጸንሕ፣ በቲ ናትና ቋንቋ ክጸንሓና ክእል ዘለና ሃገር ግን ኮይኑ ግን እዛ ስእሊ እዚኣ ሎጎ ዘላ ንሪኣ ተሃልና ኣሳላ ማለት እዩ። ኣብኡ ክሊክ ምስ ገበርና ልክዕ እዚ ከምዚ ክመጸና እዩ። እዚ ከምዚ ምስ መጸ ልክዕ ምናልባት ከምቲ ኣቐዲመ ክብሎ ዝጸናሕኩ ኣብዚኣ ክሊክ ዝገብረላ ዘለኹ ካታጎሪ ክኸውን ይኽእል እዩ፣ ግሮሶ ሲምቦሎ ክኸውን እዩ፣ ክላይኖ ሲምቦሎ ማለት እዩ። ከምዚ ዓይነት ኮይኑ ክጸንሓና ይኽእል እዩ ማለት እዩ። ከምዚ ኮይኑ ክጸንሓና ይኽእል እዩ ብንኣሽቱ ማለት እዩ። ኣንተን ካታጎሪ ከዓ እታ ላዕለወይቲ ከዓ በዚኣ ኮይና ክጸንሕ ትኽእል እያ። ከም ተገናያ ዝበለጸ ማለት እዩ። ሕጂ ኣብዚ ብዙሕ ንኮምፒውተርና ብሓጺሩ ብዙሕ ነገር ክንገልጽ፣ ኮንትሮል ክንገብራ ንኽእል ኣብዚ ሲስተም እዚ። እዚ እንተ ደኣ ፈሊጥናየን ኮምፒውተር ከተሸግረና ኣይትኽእልን እያ ማለት እዩ። ሶ ሲስተም ኤንድ ሸራይ ትብል ዘሎ ምናልባት ናይ ኮምፒውተር ማለት እዩ። እዚ ብምሉእ እዚ እንተ ደኣ ኣብዚ፣ እዚ እንተ ደኣ ፈሊጥናዮ ከሸግረና ኣይክእልን እዩ። ኣብዚ ሴኩሪቲ ኤንድ ሜንቴናንስ ዝብሉ ዘሎ እንተ ደኣ ኣቲና ክሸግረና ብዙሕ ነገር ብሓጺሩ ኣሎ ማለት እዩ። እንተ ደኣኒ ኣብዚ ኔትወርክ ኢንተርኔት ዘሎ ሃርድዌር ኣለና፣ ኩሉ እዚ ኮንትሮል ክንገብሮ እንተ ፈቲና ብልግፅ ንኮምፒውተር ክንመልካ ኢና፣ ኮምፒውተር እውን ክትሽግረና ትኽእል ኢና ማለት እዩ። ስለዚ ናብ ናይ ሎም መዓልቲ ግን AMD ኢንቴል ኣበይ ኢና ንረኽቦ ንዝብል ግን ኣብዛ ሲስተም ኤንድ ዚሸርሃይት ኣብኣ ምስ ኣተና ድሕሪኡ ኣብ ምንታይ ኢና ንኣትዋ ተባሂሉ ምናልባት ሎጎ ኣሎ። እዚ ሎጎ እዚ ንዓና እውን ይሕግዘና እዩ። ብድሕሪ ንኣብነት ኣብዚ መወዳእታ ዘሎ እዚ ሕጂ እንተልዩ እቲ ናይዛ ኮምፒውተር ዋና መን እዩ? እዚ ወርክ ፎልደርስ ናይ ፎልደርስ ማለት ታሽሙ ዘሎ፣ እዚ ስቶሬጅ ስፔስ ናይ ስቶር መግበር ማለት እዩ። ብዙሓት ኣሎ፣ ሎጎ ንባዕሉ ኣሎ ማለት እዩ። ባክኣፕ ይበሃል። ናይ ሎም መዓልቲ ግን ማለት ከይገፍሓና ትምህርቲ ኣብዛ ሲስተም ትብል ዘላ ኣብኣ ንኸይድ ማለት እዩ። ኣብዚ ሲስተም ምስ ከድና ደቃ ኣበይ ክትወስደና እያ? ኣብዚ ክትወስደና እያ ማለት እዩ። ከምዚ ኢላ ክትከፍተልና እያ። ከምዚ ምስ ገና ምስ ከፈተልና እዛ ኣብ ሕጂ ገሬትና ምን ብለሎ ናትና ናይዛ ኮምፒውተር እዚኣ ሽም እንታይ ምዃኑ ኣብዚ ተርእየና ኣላ። ኣብዚ ተርእየና ኣላ። ኣነ እቲ ፕሮሰሰር ዝብለኩም ዝፀናሕኩ ሕጂ ወይ ከዓ እቲ CPU ፕሮሰሰር ማለት እቲ CPU ዝበሃል ማለት እዩ። ንፕሮሰሰር ዝምስስ ኣብዚ እንታይ ኣላ? ናተይ ኮምፒውተር ሕጂ እንታይ ኣላ? ኢንተል ኣላ። ኣነ ነዊሕ ገይረ ካብ ዝገዛ ኢንተል እያ ዘላ ማለት እዩ። ኢንተል እቲ ኮድ ናታ ክንደይ ኣሎ? i5 ኣሎ ማለት እዩ። ኣብዚ ምልክት ዝገብረሉ ዘለኹ ማለት እዩ። ናትኩም ኮምፒውተር ከዓ ኣብዚ ኣቲኹም ክትርእይዎ ትኽእሉ ኢኹም ማለት እዩ። ምናልባት ኣብዚ ዘሎ ሕጂ እቲ ራም እንታይ እዩ ጥቕሙ? ሸሞንተ ራም ኣለዎ፣ ራም ገለገለ ዝብሉ ካልኦት እውን ኣለዉ ማለት እዩ። እዚ ክንርእዮ ንኽእል ኢና ማለት እዩ። ብዙሕ ነገር ኣለዎ፣ ብዙሕ ጥቕሚ እውን ኣለዎ። በብመዓልትን በብግዜን ክንሪኦ ኢና። ኣብዚ ኣቲና ግን ክንርእዮ ንኽእል ኢና ማለት እዩ። ስለዚ ናይ ሎም መዓልቲ ዝነበረ ትምህርቲ ናይ ኣትመስል ነይራ። ጥቕማትኩም ከዓ ተስፋ ይገብር። ብኻልእ ትሕዝቶ ክሳብ ዝመፀኩም ከዓ ኣብ ዘለኹም ሰላምን ጥዕናን ይምነ። ምናልባት ከምቲ ኣቐዲመ ዝበልክዎ እዚ ትምህርቲ ናይ ቋንቋ ጀርመን ኣብ ቋንቋ ዶች ማለት ኣብ ጀርመን ክሳብ ዝሃለና ጀርመኒ ክንዓቢ ክንመሃር ስለ ዘለና ይነኩም ዝብል ንእግረ መንገደይ ግን ብዛዕባ ኮምፒውተር ከዓ እቲ ዘለና ኣፍልጦ ብዙሕ ኣፍልጦ የብለይን። እቲ ዘለና ኣፍልጦ ግን ንሕብረተሰበይ ወይ ንህዝብና ኣይጠቅም እዩ ዝበልክዎ ሸር ክብል እየ። ብዝተረፈ ግን ኣብ ዘለኹም ሰላምን ጥዕናን ይምነ። ጠጥዕሙ።